أرسته زينام بايتو كلت هزبي فدرئي أبا إثيوبيا كابا صباح جميرو نسلسته معالتات تصنح بيرا وحزن عوجوم قدما مينستر رابي أحمد أبا زوا غوفا بزقاطم مهمام مريت نستوغد وغنات أبتبوتا باكال بمركابتنا عنيعوم كاب زينوتاي بريطانيا عالم لخ بيت فرد جبن أبلغ قدما مينستر إسرائيل بنيامين نتنياهو تزاز مأسرتين خوت زت اللوت نكتك أوم زنبر عدلت كم زي تقصلو فليتام سلام طعنا بلاي كبرات ملكتنا كم يتقنوا مع زينا حزنا متينا لنا زيناتات ندام رحكم ساخم تصنه أنا إبراهيم فساية فلما نب حصرت زيناتات كمرح بايتو كلت هزبي فدرئي أبا إثيوبيا كاب تمالي كولوم عن تجميرو نسلسته معالتات تصنح بيراو حزن جميرو عويج لهم تي بيراو حزن أبا كل دو إثيوبيا زوا غوفا وردا غزي غوفا أبا كينشو شاكا غوزدي بسنك زقات مقاس مريت هيوت زيقاتات بمحلافو حقا منقست مسارت بمقار كامز تعوجة تقاليس اللهم قدما مينستر رابي أحمد أبا زوا غوفا وردا غزي غوفا طابع كينشو شاچا غوزدي بزقات مهمام مريت نستوغدو وغنات أبتي بوتا باكال بمركاب عطنعنيعوم بتوساخي قدماويت مبيت زناش تاياچون لعلوت حلف تسراح منግስት ፌደራልን ክልልን أبتي بوتا ترخيبوم حزنهم ገሊጾም መንግስት ሶማሊያ በተደጋጋሚ ዝህቦም መግለጽታት ነገር ምጽሕታር ኢትዮጵያ በቀረባ እና ተከታተለት ከም ዝኾነት ሚኒስትር ጉዳይ ተወጻይ አፍሊጦም ሚኒስትር አበ ዘውጾ መግለጺ መንግስት ሶማሊያ ካብ ዘቅረቦም መሰረት ዘይብሎም ክስታት በተጻራሪ ኢትዮጵያ በሰላምን ምርግጋዕን ሓው ህዝቢ ሶማሊያ ልዕሊ 10 ዓመታት ዝኾን እዋን መስዋዕትነት እናኸፈለት ከም እትርከብ መላኺቱም ይኹን እምበር ኢትዮጵያ ንዳግመ ህንጸት ሶማሊያ ዝኸፈለቶ ዋጋ بزرسعو العلوت سمزت هاجر الناتفنو وزركو بزحات حلفنت زغودلوم كستات كم زحزنت تمغلص العليوم بمخانو نزباو ناصنت بهلاو متسسار بدمن رحاصن زتانصم تاريخاو ركب ابغمت بمتاو ኢትዮጵያ نستفنو لا مسرت አልቦ ክስታት መልሲን መሃብ ከም ዘይመረጸት አመላኺቱሎም ኣብ ክንድዚ ኢትዮጵያ ንሓበራው ተረባሕነትን ሃገራት ዕግስትን እወንታዊ ተሳትፎን ከም ዝመረጸት تي مجلسي يملخت إثيوبيا بقرن أفريقيا زجبرو قدّا زي حجة وزورك قلل تأطوارات بزرع على بركي كم زت حساسبة كسمرلو كم زجباون تمجلسي أجنزي بيوم أبتي زوبا قنصتات أب زي فتشو دوب مسمرات كموجن عبدوبات أجمعات دحنت النات حمسة بمخانو حجرات تزوبا كم زيزولو جبنات نموجع حيلن كم كتأخقوا كم زجبايو أملاخي تزولهم ኢትዮጵያ ግብረ ራዕዲ ዝውውር ቀሊላ ጿራትን ምንቅስቃስ ዑጥቃትን ምክልኻልን ነምወጋን ጽኑዕ ቁዋም ከም ዘለዋውን እቲ መግለጺ አስሚሩልሎም አበ መወዳታ ድማ ኢትዮጵያ ምስሓው ህዝቢ ሶማሊያ አበ ሰላም ምርግጋ ቤት ቁጠባዊ ሃፍትን ዘዋዊ ምትእስሳርን ክቅጽል ከም ምግባር ጠጠው ከም ዘይትብል ሓበሬታት ሚኒስትር የመላክት أمباسادرات أب استوافرلو عودن حجراتن حجراو ربحان كبرن إثيوبيا أب محلاو بتجهات أب سرحلو كنتات ممرحي توهيبهم حدشتي نستشومو أمباسادرات ناتوها بزنبر السلطنات زازيم اللهم أبتي مزازمي مدرخ منستر قدات وص أمباسادر تايي أسكسلاسين منستر ديتا أمباسادر مسجانو عرقان ترخيبهم حدشتي استشومو أمباسادرات أب استوافرلو عود سراح ناي 100 معلتات تلمم بمقراب جمجمة وزته كم استجبرن
ሓበሬታ ሚኒስትር ጉዳያት ወጻኢ ኣመላኺቱሎም እቶም ኣምባሳደራት ኣብ ዝተዋፈሩሎም ዓውድታትን ሃገራትን ብሄራዊ ረብሓን ክብርን ኢትዮጵያ ኣብ ምኽባር ክውግንዎም ኣብ ዝግቡእ ቀንዲ ጉዳያት ዘድሃበ መምርሒ ስራሕን ምውፋርን ከም ዝተሳለጠ ተገሊጹሎም ቤት ምክሪ ክልል ዓፋር ስሩዕ ጉባኤኡ ኣብ ከተማ ሰመራ የሳልጠሎም ርዕሰ ምሕዳር ክልል ኣወል 4 ጸብጻብ ኣፈጻጽማ ስራሕ 2016 ዓ.ም ትልሚ ባጀት ዓመት 2017 ኣብቲ መድረኽ ከቕርቡ እዮም ዝብል ትጽቢት ከም ዘሎ ተሓቢሩሎም ብተዛማዲ ዜና ቤት ምክሪ ክልል ቤንሻንጉል ጉሙዝ ስሩዕ ኣኼብኡ ምክያድ ከም ዝጀመረ ተገሊጹ ቤት ምክሪ ክልል ሓረሪ ንክልተ ተኸታተልቲ መዓልታት ዘካይዶ ስሩዕ ጉባኤኡ የሳልጠሎም ኣብቲ ጉባኤ ጸብጻብ ኣፈጻጽማ ስራሕ 2016 ዓ.ም ትልሚ 2017 ዓ.ም ብርእሰ ምሕዳር ክልል ኦርዲን በድሪ ብምቕራብ ዘተ ተገይርሉ ክጸድቕ ዝብል ተጽቢተሎም ብተወሳኺ ናይ ላዕለዋይ ቤት ፍርድን ቤት ዕዮ ዋና ኦዲተርን ጸብጻብ ስራሕ 2016 ዓ.ም ትልሚ 2017 ዓ.ም ናብቲ ጉባኤ ብምቕራብ ክዝተየሉ ተባሂሉሎም ኣብቲ ጉባኤ ዝተፈላለዩ ሽሞታት እውን ከም ዝጸድቁ ተገሊጹ ዘሎ ኣብ ከተማ ጎንደር ንስራሕቲ ልምዓት ዝድግፍን ንመንግስቲ ኣፍልጦ ብምሃብ ምስጋና ንምቕራብን ደገፍ ህዝባዊ ሰልፊ ይካየደሎም እቲ ሰልፊ ደገፍ ብፍላይ መንግስቲ ፌደራል ንልምዓት እታ ከተማ ጠመተ ብምሃብ ተቋሪጾም ዝነበሩ ፕሮጀክታት ብምቕጻል ሓደሽቲ ፕሮጀክታት ብምጅማሩ መንግስቲ ኣፍልጦ ምሃብን ምድጋፍን ዕላማ ዝገበረ እዩ ተባሂሉሎም ኣብቲ ህዝባዊ ሰልፊ ደገፍ ዝተፈላለዩ ክፋላት ሕብረተሰብ ይሳተፉለው መንግስቲ ክልል ጋምቤላ ኣብ ክልል ደቡብ ኢትዮጵያ ዞባ ጎፋ ወረዳ ገዜ ጎፋ ብሰንኪ ዘጋጠመ ሓደጋ ንዝተጎዱ ወገናት ዝውዕል 3 ሚልዮን ብር ደገፍ ከም ዝገብር ኣፍሊጡ ርዕሰ ምምሕዳር ክልል ኦሙድ ኦጁሉ በቲ ዘጋጠመ ሓደጋ ጉድኣት ንዘጋጠሙ ወገናት ብህጹጽ ካብ ዝግበር 3 ሚልዮን ብር ብተወሳኺ እቲ ደገፍ ተጠናኺሩ ከም ዝቕጽል ገሊጾም እዮም ንስድራ በቲ ሓደጋ ህይወቶም ናይ ዝሰኣኑ ወገናት ድማ ጽንዓት ተመንዮም ኢትዮጵያን አይዶል እቲ ዝዓበየ ውድድር ከካይድ እዩ ኣብ በብምዕራፉ ሰዓርቲ ኮይኖም ዝተሸለሙ ብዘገርም ክእለቶም ንተዓዘብትን ዳያንን ዘእመኑ ንፉዓት ስነ ጥበባውያን ኣብ መዛዘመ ምሕረይ ብሉጻት መድረኽ ክሳተፉ እዮም ኮኸባት ንላዕሊ ዝደምቕ ናይዚ ዓመት ኮኸብ ተባሂሉ ዋንጫ ክሽለም እዩ ብድዕኹን ዝኾነ ሽልማት ገንዘብ እውን ክጽምበል እዩ ትላንትና አልፎልኝ ቀሚስ ብለብስ እንደዛ የምትጎራበጠኝ ብራዘር የምርህ ነው ወላሂ ለባውና አላገኘው ወታዱሲ ማሩኩኝ አሳደግሽኝ በመቀነት እናቴ ምንድነው ናይዚ ዓመት ኮኸብ ውድድር ኢትዮጵያ አይደል በኽልተ ዘፈር ቀዳምን ሰንበትን ካብ ሰዓት 5 ጀሚሩ
ኣብ ቻናል መዘናግዒ ኢቢሲ ክካየድ እዩ ተመልከቲ ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ ቀዳማይ ሚኒስትር አብይ አሕመድ ኣብ ክልል ደቡብ ኢትዮጵያ ዞባ ጎፋ ወረዳ ገዜ ጎፋ ጣብያ ኬንቾ ተረኺቦም ብምኽንያት ምህማም መሬት ጉድኣት ንዝበፅሖም ወገናት ኣጽናዕኒዖም እቶም ቀዳማይ ሚኒስትር ብምኽንያት እቲ ዝተፈጥረ ሓደጋ ህይወቶም ንዝሰኣኑ ወገናት ዝተሰምዖም ከቢድ ሓዘን ገሊጾም ኣለዉ ታሳ ደንዳሞ ርዕሰ ምሕዳር ክልል ደቡብ ኢትዮጵያ ጥላሁን ከበደ በጎኖም ኣብ ጣብያ ኬንቺ ንዝተፈጥረ ሓንደበታዊ ሓደጋ ምህማም መሬት ስዒቡ ኢትዮጵያውያን ዘርኣይዎ ልባዊ ሕውነት ኣመስጊኖም ኣለዉ ኢትዮጵያውያንና ኢትዮጵያውያን ያልሆኑ በሙሉ ኢትዮጵያውያን ንዝኾንኩም ብምሉእኹም ካብዚ ሓደጋ ልተረፉ ወገናት ንምሕጋዝ እናገበርኩምዎ ንዘለኹም ምንቅስቓስ ብጣዕሚ ኢና ነመስግን እዚ ትምህርቲ እዩ ምልክት ሕውነት እውን እዩ የቐኒየለይ መንግስቲ ኢትዮጵያ እቲ ሓደጋ ካብ ዝጀመረሉ ዕለት ትሒዙ እናገበሮ ካብ ዘሎ ክትትልን ሓገዝን ብተወሳኺ ቀዳማይ ሚኒስትር አብይ አሕመድ እቲ ኣዝዩ ጸጋሚ ዝኾነ ኣቀማምጣ መሬት ሓሊፎም ነቶም ጉድኣት ዝበፅሖም ኣካላት ብኣካል ተረኺቦም ብምጽንዕንዖም ቶም ርእሰ ምምሕዳር ምስገንኦም ኣቕሪቦም የገጠመን ከባድ ልብ ሰብሮ ሁላችንን የሚያሳዝንና የሚያስለቅስ ዘጋጠመና ኣዝዩ ከቢድ ልብ ዝሰብር ሓዘን ምዃኑ ዝፍለጥ ዋላ እኳ ተኾነ ቀዳማይ ሚኒስትር አብይ አሕመድ ብኣካል ምስ ህዝበይ ተረኺበ ነዚ ሓዘን ክካፈልን ከጸናንዕ ይደሊ ኢሎም ነዚ ኣጸጋሚ ዝኾነ ኣቀማምጣ መሬትን መንገዲ ሓሊፎም ተረኺቦም እዮም ደቀይ ኣቦይ ኣደይ ኣብ ውሽጢ መሬት ተቐቢሮም ካሊእ ይትረፍ ብኣካል ተረኺበ ግና ከጸናንዖም ይግበአኒ ኢሎም ብኣካል ተረኺቦም እዮም ካብ ከምዚ ዓይነት ሓንደበታዊ ሓደጋ ይሰውርኩም ስለዚ መጻኹምን ስለ ዝረኣኹምናን ብሽም መንግስቲ ትክልልን ብሽም እዚ ህዝቢ ምስጋናይ ምቕራብ ይፈቱ ኣብ ኣዲስ ኣበባ ዝተሳልጠ ጉባኤ ፋይናንስ ንልምዓት ድምፂ ኣብ ምምዕባል ሃገራት ንክድመጽ ኣብ ምግባር ውፅኢት ዝተረኸበሉ ምዃኑ ተሓቢሩ ኣብቲ ጉባኤ ቀርብ ፋይናንስ ስርዓት ዓለም ክመሓየሽ ይግባእ ተባሂሉሎ ንጸብጻብ ኣዝመራው ሙሴ ደሃብ ያሲን ውድብ ሕቡራት መንግስታት ብፍላይ ኣብ ምምዕባል ዝርከብ ሃገራት ዘላቂ ልምዓት ንኸረጋግጻ ሽቶ ዘቐመጠለን ትልምታት ልምዓት ንምዕዋት ኣብ ኣዲስ ኣበባ ከሳልጦ ጽንሐ ጉባኤ ቅድመ ምድላው ፋይናንስ ንልምዓት ብዓወት ምዝዛሞ ኣፍሊጡ ኣብቲ ጉባኤ ኣብ ምምዕባል ዝርከብ ሃገራት ኣብ ርእሲ ድኽነተን ካሊእ ጸገም ዕዳ እንዳጸዓነን ዝርከብ ስርዓት ቀረብ ፋይናንስ ዓለምን ጽዕንቶ ለውጢ ኣየር ዝጠመተ ሰፊሕ ዘተ ምስላጥ እውን ተገሊጹ ዓለም አቀፍ ፋይናንስ ትብብር መጠናከር አለበት ምትሕብባር ዓለም ለኸ ፋይናንስ ክጠናኸር ኣለዎ ዓለም ለኸ ትካላት ፋይናንስ ሪፎርም ክገብራ ኣለዎን ብፍላይ ኣብ ምምዕባል እውን ዝርከባ ከም ኣፍሪካ ዝበለ ሃገራት ፍሉይ ጠመተን ተሳትፎን ሃልይዎን ድሌተን ዝምጥን ዓለም ለኸ ቀረብ ፋይናንስ ብስፋሕት ክቕርብ ከም ዘለዎ ክላይሜት ፋይናንስ ዝበሃል ፋይናንሲንግ ለውጢ ኣየር ብዙሕ ግዜ ዝተፈላለዩ ውሳነታት ዝመሓላለፈሉ እዩ ግና እቶም ውሳነታት ብዝተማልዐ መልክዑ ኣይትግበሩን ብምዃኑ ብኣንጻር ፋይናንሲንግ ዝሓሸ ለውጢ ክመጽእ ከም ዘለዎ ከምኡውን ኣብ ምዕባይ ዘለዋ ሃገራት ድምፀን ዝበለጸ ክድመጽ ከም ዘለዎ ኣብ ውሽጢ ትካላት ዓለም ዘለዎን ውክልና ከዓቢ ከም ዘለዎን ንልምዓት ዝቐርብ ዓለም ለኸ ፋይናንስ ነዘን ሃገራት ክውስኽ ከም ዘለዎ እዩ ውጽኢት እቲ ኮንፈረንስ ዝነበረ ውድብ ሕቡራት መንግስታት ኣብ ምምዕባል ዝርከባ ሃገራት ኣብ ሽቶታት ዘላቂ ልምዓት ጠመተ ክገብራ ከም ዝግባእ ኣብ ዘቐመጡ ኣንፈት ይገልጽ ኢትዮጵያ እውን ኣብ መማሓየሺ ቁጠባ ሃገር በቆል ትልምታት ልምዓት ንምዕዋት እናሰርሐት ምዃና ተሓቢሩ እዩ በሁሉም ዘርፎች የፋይናንስ ለልማት ኣብ ኩሉ ዓውድታት ፋይናንስ ንልምዓት ብዝለዓለ ብርኪ ክዓቢ ከም ዘለዎን ዝሓሸ ጠመተ ኣብ ዝቕጽል ጉባኤ ፋይናንስ ከም ዝህልው ትጽቢት ይግበር ብፍላይ ድምፂ ኣፍሪካ ኣብ ምስማዕ እዚ ኮንፈረንስ ዕውት ነይሩ ድምፂ ዝማዕበላ ሃገራት ኣብ ምስማዕ እውን ውፅኢታዊ ነይሩ ኢትዮጵያ ዘጀመረቶ ሃገር በቆል ሪፎርም ኢኮኖሚ ኣጠናኺራ ብምቕጻልን ተግባራዊ ብምግባርን ዝሓሸ ውፅኢት ክተምጽእ ምዃና ዝቐረበሉን ቶም ሰባት እውን ዝነኣዱሉን እዩ ነይሩ ኣብ ምምዕባል ዝርከባ ሃገራት መብዛሕትኡ በጀተን ንምኽፋል ዕዳ ካብ መውዓል ንምድሓን ኣታ ውሽጢ ሃገር ምዕባይ የድልየን ዝበሉ ውድብ ሕቡራት መንግስታት ዘን ሃገራት ግና ብዝተፈላለየ ዝሕግዝ ስራሕ ቀረብ ፋይናንስ ንምዝርጋሕ ፖለቲካዊ ቆራጽነት መራሕቲ ከም ዘድሊ ተገሊጹ
قرب فاينانس نممعرراي قراصنت بوليتيكا كاب مراحتن منغستن يدلي متئمان تتفطيرو قرب فاينانس ممعرراي قليلي متحبار بمتنخر صعنتو عدان صقم قرب القاح مفتاح يقبا ودوب حبرات منغستات نزي معروي خلطات النافتريو ودب حبرات منغستات اب ممعبال زركب هاجرات شتوታት ዘላቀ ልምዓት ንምዕዋት ዘኽእል ጉባኤ ኣብ ኣዲስ ኣበባ ከሳለጥ ቀኒ እዩ ኣብ ዝሓለፉ 5 መዓልትታት ኣብ ዘሳለጦ ጉባኤ ልዕሊ 850 ካብ ዝተፈላለዩ ሃገራት ዝተውጻጹ ዜጋታት ተሳቲፎም እዮም ኣብቲ ጉባኤ ዝጸደቁን ዝተመሓየሹን ጉዳያት ኣብ ዝቕጽል ዓመት ኣብ ስፔን ውድብ ሕብራት መንግስታት ምኽክር ከም ዝገብረሎምን ነዝተወሰኑ ውሳነታት ድማ መፍትሕ ከም ዝህብ ትጽቢት ይግበር زين عداقة يقصل أب بارك إندستري يرجال مس زرمع زلون حدشتي سبافتن ذات إنفستمنت أبدي سببا يكايد لهم تي مدرخ كوربوريشن باركتات إندستري سيداما مس منستر إندسترين يونيدون بمتحبارس تدانو يتباهلهم أبتي مدرخ رسم محدار كل سيداما دستالي دامو منستر إندستري ملاكو على بل حلفتي سراح بانك المعات لعلوت حلفتي سراح فيدرالين كللين ترقيبهم أيت دستالي دامو مسارة المعات تماليو أبتي ملمعتي سبحفتي زبزلهم بارك حدشتي سبحفتي انتاتيوم وتسيتاو كونيوم تباهيلهم أتي كللون نتي بارك أدلاي دقف نمكبار قرصانيا كم زخانة الرقاقيسهم كوميشن جمرك إثيوبيا بخلتشون 16 عام تمرت 291 نتوي كلتا بليون بر آتاوي كم زرخة بفريتم تي كوميشن جمجمة فزازما مدبات مسكاب استفرالي كابتات إثيوبيا زمتو عمرار حاب مخان بكتما 4 منج يسالي طولهم كوميشنر دبليك أبتا سرعات مكاب لقاح نقدي آتاوي وصاي كمون سرعات كونتروباند بممحياشهم بخلتشون 16 عام تبرت وانتاوي وصايت كم استمزقبا مقاليزهم بحافشا 291 نتوخلت بليون بر آتاوي كم استرقباون تقاليز اللهم حزرما ناب زيناتات وصاق سقرم بريطانيا علم لخبيت فردي قبن أبلعلي